ሃሌሉያ ሕጂ ድማ ቃለይ ኣይዓፅፍኒ ኢልና ክነመስግኖ ኢና ንጎይታ ምስ የሱስ ኮይና ደስ እናበለና ክነምልኽ ኢና ኣሕዋተይ ንትግርኛ ህርመት ይቕፅላሉ ተኣምልኾ ባህልና ጥዑሚ ገና ህዝብና ክለምዶ ኣለዎ ነዚ ትግርኛ ህርመት መታን ክለምዶን ክርድኦን ክስወጦን ኣዝዩ ጥዑም ህርመት ከም ዘለና ብትግርኛ ህርመት ንኣምላኽ ምስጋና ከም ዝግባን ክፈልጡ ወይ ደጋጊመ ብትግርኛ ህርመት መዝሙር ደልምደ ኣለኹ ንህዝብና ክለምድ ኣለዎ እቲ ህዝቢ ተረዲኹም ኣሕዋተይ ሰይጣን የታልል ኣሎ በቃ ጌም ኦቨር ክብል ኣለዎ ናይ ሰይጣን ፀወታ ናይ ሰይጣን ሲስተም ክንዓፅወለና ኣሕዋተይ ስለዚ ሰበይ ኣርክብ ናብ መንግስቲ ኣምላኽ ንዓና ብየሱ ሰሓት ዘያና ክንብለካ ንደሊ ሕጂ ንኽድ ቃለ ኣይዓፅፍኒ ኢልና ክነምስግን ኢና ሃሌሉያ I am one of the
ዘይተገብረ ምግባር ልማድ ዝኾነ ዘይተሰርሐ ምስራሕ ልማድ ዝኾነ ጎይታ ሕጂ እውን ሓድሽ ነገር ክገብር እዩ። ሕጂ እውን ኣብ ህዝብና ሓድሽ ነገር ክገብር እዩ። ሕጂ እውን ንህዝብና ሓድሽ ነገር ኣለዎ። ኣጆኹም ኣይትጨነቁ። ኣሜን። ቃልና ይንዓፅፍኒ ኢና። የሱስ ጎይታ እዩ። ሕጂ እውን ቃለይ ኣይዓፅፍኒ የሱስ ጎይታ ይበሉ። ሃሌሉያ። ክብሪ ንጎይታ ይኹን። ኣምልኾና ከምዚ እንዳገበርና ክንቅፅል ኢና። ጎይታ ብምስጋና ብመዝሙር ብኣምልኾ ክንፅበዮና ይመፀልና ኣሎ። የሱስ መርሓባ እንዳበልኩም ትፅበይዎ እቲ ህያው ኣምላኽና እቲ መፍቀሪና እቲ ብሩኽ ናይ ዘለኣለም ይወድሃብና ይመፀናሉ። ብክብሪ ደመና ክወስድና ኣቤት ዘይተዳለካ ተዳለው ሰበይ ሰሓብ ሰሓብ ናብ ጎይታ ንዓ ንእስነትካ ንጎይታ ኣቦ ዓለም ብላሻ ዓለም ኮንቲ ዓለም ኣሪጋ ዓለም ጨነያ ብራዘር ሓወይ ሓብተይ እንታይ ትገብር ኣለካ ንኣምላኻ ምልኽ ጌም ኦቨር በሎን ሰይጣን ክሳብ መዓስ ክፃወተልካ ክሳብ መዓስ ሓወይ ሓብተይ ብኣእምሮካ ክፃወት ንምዶ ብሎ በቃ ኢልካ ምስ ሰይጣን እንታይ ግበር ተፈራረን ወድእ ሕሳብ ካዕፆ ናብ የሱስ ንዓ ህይወት ምስ የሱስ እንታይ ኣሎ ሰላም ምስ የሱስ እንታይ ኣሎ ካልእ ከንቱ ናይ ከንቱ ነ ሻሎም።